ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲትን ቁሩብ ብርትዕ ዝበለትን ኣርእስቲ ሒዘ ቀሪበ ዘለኹ። ናይ ሎሚ ኣርእስቲ ብዓብዩ ካብ ጉዕዞ ህይወተይ፣ ካብ ተመክሮ ናተይ፣ የግዳስ ንነፍሲ ወከፍና ድማ ክትትንክፍን ክትምህርን ክትልውጥን ትኽእል እያ ዝበልኳ ኣርእስቲ ኢና ክንርኢ ማለት እዩ። ሎሚ ንርእዮ ኣርእስቲ እንታይ እዩ? ኣነ ጆርጆ ስለምንታይ ሽመይ ናብ ጆርጅ ቀይረዮ ምኽንያት ክነግረኩም እየ። መጀመርያ ንድሕሪት ምልስ ኣቢለ ክወስደኩም እየ፣ ትርጉም ናይ ስም እንታይ ምዃኑ፣ ብኸመይ ከም ዝመጽእ፣ ብኸመይ ንዓይ ከም ዝጸሉ፣ ብኸመይ ድማ ንዓይን ንዓኹምን ማለት እየ፣ ብኸመይ ድማ ክንቅጽሎን ክንሕዞን ከም ዘለና ክገልጸልኩም ክፍትን እየ። ኣነ መጀመርያ ክውለድ ከለኹ ኣደይ ኣብ ክንደይ መዓልቲ ኣብ ክንደይ ሰዓት I don't know ጸጋይ ኢላ ሽም ኣውጺኣትለይ ማለት እዩ። ጸጋ ማለት ጸጋ ናይ ኣምላኽ እዩ። ብልምዲ ናይ ትግርኛ ናይ ደቂ ኣንስትዮ ሽም እዩ፣ ግን ብዙሕ ጾታ ክፈልጥ ዝኽእል ኮይኑ እውን ኣይስምዓንን። ኤኒወይ ደስ ኢልዋ ስለ ዝጸውዓትኒ ብኣኣ ክሳብ ጥምቀት ዝኣክል ብኡ ይጽዋዕ ነይረ። ንቤተ ክርስቲያን ንኸይድ ክጥመቕ ማለት እዩ። ኣብቲ ቤተ ክርስቲያን ዝነበረ ካህን ድማ I don't know ኣብቲ ግዜ እቲ ቅዱስ ጊዮርጊስ ስለ ዝነበረ ቅንያት መስለኒ ክፍለ ጊዮርጊስ ኢሉ ሽም የውጻለይ ማለት እዩ። ሕጂ እዛ ክፍለ ጊዮርጊስ ትብል ስም ቁሩብትለይ ንስድራይ እውን ኖርማል ቃል ኣይኮነን። ምኽንያቱ መሰረቱ ካብ ትግርኛ እዩ። ንሕና ድማ ጭው ዝበልና ብሌን ኢና፣ ስለዚ ብቐሊሉ ክሕዝዎ እውን ኣይክእሉን እዮም። ስለዚ በታ ጸጋ ቀጺሎም እቶም ስድራይ ማለት እዩ። ስለዚ እሳ ኣብቲ በርዝ ሰርቲፊኬት ተጻሒፋ ኣብቲ ናይ ጥምቀት፣ ኣነ ግን ክሳብ ወዲ 7 8 ዝኸውን ሰሚዐዮ እውን ኣይፈልጥን እየ ነይረ ሽመይ። ከምኡ ከም ዝበሃል ሽመይ ኣይፈልጦን እየ ነይረ። ግን ክዓቢ ከለኹ ብፍላይ ካብ 88 ከረን ምስ መጻና፣ ሄይ እዚ ሽም ናይ ጓል እዩ ገለገለ ክብሉ ስለ ዝጀመሩ እታ ጸጋ ትብል ሽም ክጸልኣስ ድሮ ጀሚረ ነይረ ማለት እዩ። ቆልዓ ስለ ዝኾንኩ ሽዑ እታ ሽም ስለ ዘይፈትዋ ዝነበርኩ ሓደ ኣባሓጎይ ዝኸውን ነይሩ፣ ጸጋይ ዘይትብልዎ፣ ጸጋይ እኮ ንወዲ ዝኸውን፣ ጸጋ ናይ ጓል እዩ ገለ ኢሉ ምስ ስድራይ ብፍላይ ምስ ኣደይ የብል ነይሩ። ግን ድሮ ሰረት ሰዲዳ ስለ ዝነበረት እታ ሽም ብኸምኡ እየ ዝፍለጥ ነይረ። ድሕሪኡ ቀዳማይ ክፍሊ ክጅምር ከለኹ፣ እቲ ቅድሚኡ ዝነበረ ናይ ኣዚለ እኳ ኣይዝክሮን እየ፣ ቀዳማይ ክፍሊ ክጅምር ከለኹ እታ ክፍለ ጊዮርጊስ ትብል ስም ምስ ሰማዕኩዋ ኣይጸላእኩዋን፣ ካብታ ጸጋ ስለ ትህድመኒ ብኣ ገይረ ክምዝገብ መሪጸ ማለት እዩ ትምህርቲ። ሶ ኣብቲ ቤት ትምህርቲ ክፍለ ጊዮርጊስ ድራር ይበሃል። ኣብቲ ገዛውተይ ከዓ ጸጋ ይብሉኒ። እታ ክፍለ ጊዮርጊስ ሰሚዖም ኣይፈልጡን እዮም። ሕጂ ኩሉ ግዜ ኮንፊውዝ ዝኾነ ኣይደንቲቲ ነይሩኒ ማለት እዩ። ምክንያቱ ኣብ ቤት ትምህርቲ ካልእ ጽዋዕ፣ ኣብ ገዛኻ ድማ ካልእ፣ ስድራኻ እውን ካልእ ጽውዑኻ። ሕጂ ሓደ ነይሩ ካብ ገዛውተይ፣ ካብቶም መጻውተይ ነዛ ክፍለ ጊዮርጊስ ሽመይ ኣብ ቤት ትምህርቲ ምዃና ዝፈልጥ፣ ካልእ ኩሎም ኣይፈልጡን እዮም ከማን። ሶ ሕጂ እንታይ ገብረካ፣ ኩሉ ግዜ ግር ዝብል ኣይደንቲቲ ናትካ ኣይርዳእካን እዩ። ኣይደንቲቲ እኳ ክንብለ ይንኽእልና፣ ግን መን ምዃንካ ንስኻሲ ሽምካሲ ሪሊ ሓደ ካብታ ኣብ ህይወትካ ንነዊሕ ዕድመ ምሳኻ ዝቕጽል እንተሎ ሽምካ እዩ። And it is extremely important። ነዚኣ ደጋጊመ ክገልጸልኩም እየ። ሽምና እቲ ቀንዲ ምሳና ናብ ዝኸድናዮ ምሳና ዝኸይድ፣ ብቐጥታ ድማ ንዓና ዝትንክፈና ነገር እዩ። ስለዚ ዝኾነ ሰብ ዝሃበካ ንስኻ ዘይትፈትዎ እንተኾይንካ ክጓሓፍ ኣለዎ በሃላይ እየ ኣነ። ቢኮዝ እቲ ዝሃበካ፣ ንኣብነት ንዓይ ክፍለ ጊዮርጊስ ከውፅኣለይ ከሎ እቲ ቀሺ ወይ እቲ ካህን፣ he doesn't even know እንታይ ዓይነት ሽም ሂበኒ ከም ዘሎ፣ ካልኣይ ድማ ክሳብ ክንደይ ኣብ ህይወተይ ጽልዋ ይገብር ከም ዘሎ ከይርድኦ ይኽእል እዩ። ሓቂ ድማ ንዕኡ ናይ ሰዓት፣ ናይ 10 ደቂቕ፣ ናይ ፍርቂ ሰዓት ስራሕ እያ ነይራ ከጠምቐኒ ማለት ሽም ክበኒ። ስድራይ ሓሲቦም ክመፁ ነይርዎም። ትኽክል ይርዳእኒ። ከማይ ምናልባት ካብ ሓረስቶ ስድራ ተወሊድኩም ምኻ ምስ ብዙሓት ቆልዑ ዓቢኹም ድሕሪ ኮይንኩም ርግፀኛ እየ ስድራይ ሓሚዮምኒ። ልዕሊ ዓቕምኻ ኣይትኸውን ኢኻ። ንሳቶም ዓቕሞም ገይሮም እዮም። እታ ትመስሎም እውን ገይሮም እዮም። ንዕኦም እናሓመኻ ምስኦም እናተባኣስካ ምንባር ስንፍና ጥራይ እየ ዝብሎ። ምኽንያቱ እንተዘይፈቲኻዮ ክትቅይሮ መንዶ ክሳድካ ረጊፁ ሒዝካ ኣሎ እዩ ወይ ከምኡ። ስለዚ ናብ ስድራና ከይነፀግዖ እዚ እሶም ዓቕሞም ገይሮም መሪቖም ሂቦምና እዮም። ንስኻ ግን፣ ንስኺ ግን ናትኪ ውሳነ እዩ። ድሕሪት ምልስ ከብለኩም እየ ኣብቲ ዛንታ። ሶ ሽመይ ክፍለ ጊዮርጊስ ኮይና ኣብ ቤት ትምህርቲ ቀዳማይ ክፍሊ ምስ ጀመርኩ፣ ኣብ ቤት ትምህርቲ ሰማእታት ዝበሃል ኣብ ከረን ማለት እዩ። ኣጋጣሚ ኣብቲ ግዜ እቲ ኣነን ሓወይን ጓል ሓትነይን ኣብ ሓደ ቤት ትምህርቲ ንመሃር ነይርና። ሕጂ እታ ጓል ሓትነይ ህይወት እዩ ሽማ ነይሩ። ሄ ስለ ዝኾነ ድማ ቁፅሪ 1 ትፅዋዕ ነይራ። ስድራና ድማ ስለ ዘይተማሃሩ ቁፅሪ 1 ምፅዋዕ ቀዳማይ ኣብ ትምህርቲ ዘለኻ እዩ ዝመስሎም ነይሩ። ስለዚ ንፍዕቲ ህይወት ገለ ክብልዋ ምስ ሰማዕኩ፣ እምባ ኣነ ክፍለ ገርግሽ ኮይኑ ኣርብዓን ገለን ንፅዋዕ፣ ንሳ ህይወት ኮይኑ ሽማ ቁፅሪ 1 ትፅዋዕ ኢለ ኣይሓመቕኩን። ካልኣይ ክፍሊ ክምዝገብ ከለኹ ሃብተ ገርጊስ እዩ ሽመይ ኢለዮም ማለት እዩ። ቁፅሪ 1 ተፀዊዐ። It's crazy። መስሓቕ መስለኩም ኣሎ፣ ከምዚ ሳክት ባዕለይ ዘቀናብርክዎ ይመስለኩም ኣሎ። ኖ፣ ቆልዓ ስለ ዝኾንኩ ክንምዝገብ ከለና ድማ ኣብ 92 ገለ ስድራኻ ገለ የከዱን እዮም ምሳኻ። እቲ ሕብረተሰብ ናፃ እዩ ነይሩ ኣብቲ ግዜ እቲ። ባዕልኻ ኢኻ ባጀላኻ ሂብካ ትምዝገብ። ስለዚ ባጀላኻ እውን ኣይሓቱኻን እዩ። መን ሽምካ ይብሉኻ። ኣነ ኸዓ ተቐሪበላ እየ ነይረ፣ ቁፅሪ 1 ክፅዋዕ ደልየ ስለ ዝነበርኩ ሃብተ ገርጊስ ኢለዮ ቁፅሪ 1 ተፀዊዐ እቲ ዓመት እቲ። ስድራይ ሙሉእ ዓመት ኣይፈልጡን እዮም ነይሮም። So ድሕሪኡ ቁፅሪ 1 ምፅዋዕ ኣብቲ ገዛውቲ፣ ኣብቲ ገዛኻ ምናልባት ክብሪ ከውህበካ ክእል እዩ። ኣብ ቤት ትምህርቲ ግን ኣብቲ ግዜ እቲ ፅቡቕ ከም ዘይኮነ ድማ ርእየዮ። ምኽንያቱ ዝኾነ ዕዮ ገዛ፣ ዝኾነ ናይ ክላስ ስራሕ ወይ ገለመለ መምህር ክሓትት ተደልዩ ዝምልስ ተስኢኑ ቁፅሪ 1 እዩ ዝብል። ሽዑ ኣነ ኸዓ መብዛሕትኡ ግዜ ኣብቲ ግዜ እቲ ዕዮ ገዛ ሰሪሐ ዝመፅእ ሰብ ኣይነበርኩን። ስለዚ ፀገም ፈጢራትለይ ማለት እዩ። እታ ቁፅሪ 1 ኣይፈተኽዋን። ከምታ ንህይወት ትጠቕማ ዘላ ኮይኑ ዝተሰምዓኒ ከማ ኣይረኸብኳን። ድሕሪኡ ሳልሳይ ክፍሊ ክምዝገብ ከለኹ ኣደይ ምሳይ መፅያ ኣጋጣሚ ምስ ረኣየስ ሃብተ ገርጊስ ገለ ምስ በለ፣ ዋ፣ መን እዩ ሃብተ ገርጊስ? ሃብተ ገርጊስ ኣይኮነን፣ እዚ ክፍለ ገርጊስ እዩ ሽሙ ትብሎም። ሽዑ ድማ ኣብቲ እቶም መምሃራን እውን ኣይተኻሰሱን። ኦኬ ኢሎም ካሶም ናብ ክፍለ ገርጊሽ ከም ብሓድሽ ቀይሩኒ ማለት እዩ። ሳልሳይ ክፍሊ ጀሚረ ክፍለ ገርጊሽ ክፅዋዕ ይጅምር። እንታይ ማለት እዩ እዚ? I don't have any connection ናብቲ ሽም። ሽምሲ ዝኾነ ታይትል እዩ ነይሩ ንዓይ። ምኽንያቱ 99 ፐርሰንት ኣብቲ ግዜ እቲ ብፀጋይ ዝፅዋዕ ነይሩ ኣነ። እቲ ክፍለ ገርጊሽ ዝበሃል ተወሳኺ ሽም እዩ ነይሩ ንዓይ። So now ከምኡ እናበልኩ ይዓቢ፣ ሓምሻይ ክፍሊ ይበፅሕ ማለት እዩ። ሓምሻይ ክፍሊ ምስ በፃሕኩ ንኮለጅ ኢለ ናብ ካልእ ከተማ ስለ ዝኸድኩ ጠቕላላ እታ ናይ ፀጋ ትብል ኣይደንቲቲ ናተይ ጠፊኣ ማለት እዩ። በታ ክፍለ ገርግሽ ኣባጅላይ ስለ ዝነበረ ሽመይ ክፍለ ገርግሽ ክኸውን ይደልዮ ዘለኹ ኮይኑ ዝተሰምዓኒ ሽም ፊት ንፊት ኣብ ቤት ትምህርቲ ይኹን ኣብ ገዛ ብኸምኡ ክፅዋዕ ይጅምር ማለት እዩ። እቲ ሓቂ ክዛረብ እንተኾይነ ኸዓ ኣይፈተኽዎን እቲ ሽም። ምኽንያቱ ኣመነ ነዊሕኒ ንኽፅሕፎ፣ ሰባት ንኸድምፅዎ ደስ ኣይበለኒ ማለት እዩ። ኤኒወይ ብኡ ቀፂለ ጁኒየር ብኸምኡ፣ ብሃይ ስኩል ብኸምኡ ቀፂለ፣ ሃይ ስኩል ወዲአ ዩኒቨርሲቲ ምስ ኣተኹ 2002 ኣጋጣሚ ክፍለ ጊዮርጊስ ጆርጆ ገለ ዝበሃል ኣኮይ ነይሩ ንዓይ ማለት እዩ። ልክዕ ከም ናተይ ሽም ግን ብጆርጆ ይፈልጥዎ። ስለዚ ኣነ ስለ ዝመጻኹ እታ ሽም ናቱ ናባይ ካ ክትለግብ ጀሚራ ማለት እዩ። ጆርጆ ክብሉኒ ጀሚሮም። ኣነ እውን ኣይጸላእኩዋን እታ ሽም። ቅድሚኡ እኳ ኣይፈልጣን እየ ነይረ ሓቂ ሓይሽ። ካብታ ሽዓትያ ሰባት ኣብ ካምፓስ ከለኹ ዝበዝሐ ግዜ ብጆርጆ ይጽውዑኒ ነይሮም። ኢንፋክት ክፍለ ጊዮርጊስ ሽመይ ምዃኑ ውሑዳት ሰባት እቶም ምሳይ ዝነበሩ ኣብ ኮሌጅ ጥራይ እዮም ዝፈልጥዋ ነይሮም ኣብ መወዳእታ። ስለዚ እቲ ጆርጆ ዝብል ሲ ዳርጋ ከይተዋህበኒ ከሎ ሒዘዮ ምሳይ ነዊሕ ዓመታት፣ 4 ዓመት ምስኡ ተማሂረ። ኣብ ሱዳን 99 ፐርሰንት ሽመይ ጆርጆ እዩ ነይሩ፣ ምኽንያቱ ሰርቲፊኬት ዘድልዮ ስራሕ ስለ ዘይነበረና ማለት እዩ። ኣብ ቢዝነስን ኣብ ገለን ስለ ዝነበርኩ። ሶ እታ ሽም ምሳይ መፅያ ናብ ኤሮጳ ትመፅእ ማለት እዩ። ኤሮጳ ምስ መፃኹ እውን ልክዕ ብኸምኡ ቀፂሉ። እታ ሽመይ ኣብቲ ወረቐተይ ጥራይ ክፍለ ጊዮርጊስ፣ ዝበዝሐ ሰብ ከዓ ጆርጆ ይፅዋዓኒ። ኣነ እውን ብጆርጆ እየ ዘላሊ ሽመይ ማለት እዩ። Why? I didn't like፣ ስለ ዘይፈተኽዎ እቲ ሽም። ከይፈትዎ ድማ መሰለይ እዩ። ብዙሓት ሰባት ኣብ ሕብረተሰብና ኣለና። I don't know፣ ንከዳኽም ኢለ ይኸውን፣ ተኽለ ማርያም፣ ዓንደ ሚካኤል፣ ተስፋ ገብርኤል፣ ለተ ምሕረት፣ ለተ ኪዳን፣ there is so much of ሽምስ፣ ከምዚ ዓይነት ኣሽማት ኣሎ። ከዳኽም ወይ ክንዕቕ ኢለ ኣይኮንኩን። ባህልና ብዙሕ ኣብ ሃይማኖት ሰረት ስለ ዘለዎ። ኣብዚኣ ግን ከነስተውዕለላ ዘለና፣ እቲ ሽም ዘውፅእ ዘሎ ኣካልን እቲ በቲ ሽም ተጸልዩ ዝነብር ዘሎ ሰብን ክልተ ኣካላት እዮም። እቲ ሽም ዘውፅኣልካ ወይ ዘውፅኣልኪ ወይ ዘውፅኡልኪ ካብ ሰናይ ተበግሶ ክኸውን ይኽእል እዩ። ብዘየገድስ ግን እሳቶም ንዖም መሲልዎም ዝሃቡኻ ሽም ንዓኻ ምሉእ ህይወትካ ክፈርደካ፣ ብፍላይ ንመን እየ ዝዛረብ ዘለኹ? ዘይትፈትውዮ ዘይትፈትዎ እንድሕር ኮይንካ ማለት እየ። ምኽንያቱ ክንደይ ሰባት ኣለዉ ሽሞም ብጣዕሚ ዘሰክፎም ሰባት። If that's the case, if that's you, then change it። ምኽንያቱ ክንደይ ዓመት ኢኻ ክትነብር? ሽምካ ምሉእ ይሞት። 70 ዓመት ተነይርካ፣ 70 ዓመት በዚ ሽም ኢኻ ክትፅዋዕ። So you have to feel comfortable። ሽምካሲ ምናልባት ፍሉይ ሓጎስ ከምፅኣልካ የብልኩን፣ ሽመት ስለ ዘይኮነ። ግን ሽምካ ከሕፍረካ የብሉን። ሽምካ ከሰክፈካ የብሉን። ሽምካ ክትነግር ክትሽቑረር የብልካ፣ ክትሽቑረሪ የብልክን። እዚኣ ኣነ ብታሪኽ ናተይ ስለ ዝፈልጣ ፅቡቕ ገይረ ክነግረኩም። ሽም ምንጋር ክትጅምር ከላ ስትረስ ትፈጥር ነይራ ንቐደም። ብፍላይ ኣብ ኤውሮጳ ምስ መጻኹ ማለት እዩ። ኣብ ሱዳን ከለኹም ከምኡ ዝኸፍአ። ስለዚ እንታይ እዩ፣ ኣይሕዝዎን እዮም ሽምካ። 10 ግዜ ትደግሞ፣ ኣብ መወዳእታ ብሽምካ ይጽውዑኻን እዮም። ካልእ ሳጓ የውጽኡልካ። ኣብ ዝኸድካዮ ሳጓ ይወጸካ ማለት እዩ። Because of ሽምካ ንጹር ስለ ዘይኮነ፣ ክተሓዝ ስለ ዘይክእል፣ ክዝክርዎ ስለ ዘይክእሉ ማለት እዩ። ስለዚ ኣብዚኣ እያ እታ ናተይ ምኽሪ ትመጽእ ማለት እዩ። So ክቕጽለልኩም እቲ ስቶሪ። ኤውሮጳ ምስ መጻኹ፣ ዩኒቨርሲቲ ምስ ጀመርኩ ብፍላይ ማለት እዩ፣ ሽመይ ምስ ብዙሓት ኢንተርናሽናል ስቱደንትስ ክመሃር ከለኹ ናይትሜር፣ ክሕዝዎ ኣይክእሉን እዮም። ስለዚ ኩሉ ግዜ ጆርጅ እየ ሓጻር ሽመይ እናበልኩ ይነግሮም። ጆርጅ፣ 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 ጆርጅ ሓንሳብ ምስ ነገርኮም ካልኣይ ግዜ የድግሙንን እዮም። ኣሃ፣ ለካ ኣነ ባዕለይ ዝበዝሐ ሰብ ብጆርጆ ይጽውዓኒ። ዳርጋ ሽመይስ ከም ጆርጆ እየ ዝፈልጣ። እታ ክፍለ ጊዮርጊስ ሽግር እያ ትፈጥረለይ። This name never existed in my life and I'm gonna destroy it ኢለ ብሕጋዊ መንገዲ እታ ሽመይ፣ እታ ኩሉ ሰብ ዝጥቀመላ ዝነበረ ጆርጆ ዝነበረ ጆርጅ ቀይረ የመዝግባ ማለት እዩ። ከምኡ ንኽትገብሩ ኣይኮንኩን ዘማኽረኩም ዘለኹ። It's ናትኩም ምርጫ ይሱ። ግን ሓደ ሓደ ግዜ ንኣብነት ኣነ ዝተጋገኹ ጆርጅ ምስ ኣይደንቲቲ ምስ ካልቸር ናተይ ኣይከይድን እዩ። ንእሽተይ ስለ ዝነበርኩ ግን ኣብቲ ግዜ እቲ I didn't know better። ካብኡ ሓደ፣ ንኣብነት ካብ ክፍለ ጊዮርጊስ ናብ፣ I don't know፣ ናብ ዳዊት ክቕይሮ ተኾይነ ንኣብነት ከም ብሓድሽ እየ ንሸብ ክነግር። ጆርጆ ግን ንዓይ ኦልሬዲ ዝበዝሐ ሰብ ስለ ዝፈልጠኒ ምንጋር ኣየድልየኒ፣ ዋላ ዝኾነ ነገር ኣየድልየኒ። ኦልሬዲ እቲ ሰብ ዝጥቀመሉ ዝነበረ ሽም ስለ ዝኾነ እዩ ንዓይ ብቐሊሉ ክቕይሮ ክኢለ። ስለዚ መብዛሕትኡ ሰብ እቲ ሽም ነዊሕ ዘለዎ ሓፂር ሽም ኣለካ፣ ብኡ ክትከይድ ትኽእል ኢኺ፣ ብኡ ክትከይድ ትኽእል ኢኻ። ምኽንያቱ እቲ ነዊሕ ሽም ኣነ ኣይድግፎን እየ። ብፍላይ ድማ ኣብ ስዊዘርላንድ እቲ ፀገም ኣብ ትምህርቲ ክንመሃር ከለና ፈተና ናትና 1 ሰዓት እያ። ሸሞንተ ፔጅ ዘለዎ ፈተና እንድሕር ኮይኑ ኣብ ነፍሲ ወከፍ ፔጅ ሽምካ ክትፅሕፍ ኣለካ። 1 ሰዓት እያ፣ 60 ደቂቕ። ሽመይ ክፅሕፍ ጥራይ ክንደይ ግዜ ይወስደለይ ነይሩ። It's like insane። ኣይፈትዎን እየ ነይረ ማለት እዩ። ስለዚ እንታይ ማለት እዩ? ሓፂር ክኸውን ከሎ ግን there's a big advantage to it ማለት እዩ። ካልኣይ ፕሮፌሽናሊ ኣብ ጉዕዞ ስራሕ ክትከይድ ከለኻ ሽምካ ዘይድመፅ እንድሕር ኮይኑ ወይ ከዓ ዝኾነ ኣይደንቲቲ ዘይብሉ ተኾይኑ ዲስክሪሚኔሽን ኣሎ። ብፍላይ ኣብ ሃገራት ናይ ኤውሮፓ፣ ኣሜሪካ እውን the same I'm sure። ብዙሓት ሃገራት ሽምካ ናይ ስደተኛ ዘድምፅ ተኾይኑ ኣብ ስራሕ ኩሉ ግዜ ናትካ ሬዙሜ ንድሕሪት እዮም ፑሽ ዝገብርዎ። ስለዚ ናተይ ሽም ሓጊዝኒ ክብለኩም ኣይክእልን እየ፣ ግን ደፍነትሊ ብሽመይ ጆርጅ ድራር ኣይደንቲቲ ናተይ ክፈልጥዎ ኣይክእሉን እዮም ብዙሕ ግዜ። So probably gives me chance። ስእሊ እውን ኣይሰድድን እየ ነይረ ውራይ ኢለ ኣነ። ምኽንያቱ ዲስከሬጅ ጸሊም ስለ ዝኾንኩ ክጽሎ ይኽእል እየ ካብ ዝብል ማለት እዩ። ስለዚ ሽመይ ክፍለ ጊዮርጊስ ድራር ተኾይኑ ግን there is no indication, already they know this is a strange name። ስለዚ ጆርጅ ግን ቁሩብ ምስ ናይ እንግሊሽ ኮኔክሽን ስለ ዘሎ it has an advantage to it ክብል ይኽእል ማለት እዩ። At the end of the day ሽምካ ወይ ሽምኪ ዘይትፈትዎ ተኾይንካ I really encourage you to change it። ስለምንታይ? ብሽምካ ንስኻ ምሳኻ ዝነብር ሙሉእ ህይወትካ ምሳኻ ዝኸይድ ነገር ዘይትፈትዎ ተኾይንካ ኩሉ ግዜ ዘሸቑረካ ተኾይኑ እንታይ እቲ በነፊት ናቱ? ሓንቲ ቁሩብ ተሰቕላል ክነግረኩም። ሓደ ግዜ እዩ፣ ሓደ ኣባሓጎይ ዝኾነኒ ነይሩ ኣብ ከረን ኣብ ጎረቤትና እውን ነይሩ። ደቂ ደቁ መጀመርያ ቆልዓ ምስ ተወለደ፣ ኣብ ከባቢ መስቀል እዩ ተወሊዱ። ስለዚ መን ደኣ ክንብሎ ገለ ምስ በለቶ እታ መርዓት ሰብኣያ ኣይነበረን። መስቀል ኢና ንብሎ ሽም ሂብዎ ከሎ ንመስቀል ክጸርፍ ኢለ ኣይኮንኩን። ንሳ ኸኣ ቁሩብ ሞደርን እያ ነይራ። ኖ መስቀል ሳይብሎን እየ ወደይ ትብሎ። መስቀል ጥዑይ ሽም እዩ። ሪስፔክት ኣሎ ምስ ካልቸር ናትና ስለ ዝኸይድ። ግን ንሳ ገብርኤል ኢላቶ ወይ ገብርኤል ትፈቱ ነይራ መስለኒ። ድሕሪኡ ኣብቲ ከባቢ the same ድማ ድሕሪ 2 ዓመት ምስ ወለደት መን ደኣ ኢና ክንብሎ ምስ ከሎ ጓል እያ ነይራ። ዋ፣ መስቀላ እምበር መን ደኣ። ስለዚ እቲ ሽምሲ ንዖም ብዝመስሎም እዩ። ግን really ንኽንዕቕ ወይ ንኽጸርፍ ኢለ ኣይኮንኩን። This is a good names። ኣነ ዘይፈትዎ ከማን ካብኡ ናብኡ ኣነ ዝፈትዎ ሽማት ንኣብነት ኣብቲ ግዜ እቲ ከምዚ ሕጂ ዝርድኣንን ንቕሓት ዘለንን እንተዝኸውን ነይረ፣ ኩሉ ግዜ ምስ ባህልኻ ዝኸይድ ኣሽማት ተመረጽካ ዝበለጸ እዩ። ንግረ መንገደይ ክጠቕሶ። ንኣብነት ኣነ ብሌና እየ ካብ 2000 ጀሚሩ ኣሽማት ናይ ቆልዑ ኮምፕሊትሊ ናብ ብሌን ክቕየር ጀሚሩ። And this is ብጣዕሚ ዘድንቖ ማለት እዩ። ከም በዓል ኪሰሪ፣ ምራድ፣ ንየት፣ ፈርሓት፣ ዝተፈላለየ ቃላት ናይ ብሌን ዝሓዘ ኣሽማት ናይ ሰባት ክኸውን ጀሚሩ። ናምበር ዋን እቲ ኣሽማት ኣዝዩ ቀሊልን ጥዑምን እዩ ብናተይ ስታንዳርድ ማለት እዩ። ብቐሊሉ ስፔል ክትገብሮ ትኽእል፣ ብቐሊሉ ከተድምፆ ትኽእል እዩ። ካልኣይ ድማ ኣይደንቲቲ ናይቲ ሰብን ትርጉም ድማ ኣለዎ። በንጻሩ ኣብ ትግርኛ ካብ ንውሕ ዝበለ ከምኡ ዓይነት ኣሽማት እውን ነይሩ እዩ። ትርሓስ፣ ትዕግስቲ፣ ዮውሃና፣ ዓወት፣ ከምኡ ድማ ካብ ግዜ ገድሊ ድማ ፍናን፣ ገለታት ከምኡ ዝብል ከዓ ጽቡቕ ኣሽማት ኣብቲ ትግርኛ ቋንቋ ትርጉም ዘለዎ ተመስገን፣ ተመስገን ሕጂ ናይ ሰውራ ማለት ኣይኮንኩን፣ ግን ብሓፈሻ ተመስገን፣ ትዕግስቲ፣ ምስቲ ኩነታት ናቶም ዝገልጽ ትርጉም ዘለዎ። ካልእ ኣሽማት ግን ኣሎ ትርጉሙ ዘይፈልጦ ኣነ። ፌበን፣ ሄለን፣ ሄቨን። You go with, there's so much of names። ብፍላይ ድማ ከዓ እዚ biblical names ትርጉሙ ዘይትፈልጦ ማለት እዩ። ብዙሕ ነገር፣ of course፣ ናይ ባይብል ኣሽማት ትርጉም ኣለዎ እዩ፣ ግን እቲ ኣሽማት መብዛሕትኡ ግዜ ንእስራኤላውያን ዝገልጽ እምበር ንዓና ዝገልጽ ኣይኮነን። ስለዚ ክንጥንቀቕ ክንክእል ኣለና። እቲ ንእስራኤላውያን ዝገልጽ ናይ ኣምላኽ ሽም ብትግርኛ እውን ቃል ኣለዎ እኮ እዩ። ስለዚ ኣማኑኤል ንኣብነት ኣምላኽ ምሳና ማለት እዩ። ስለዚ ከምኡ ዓይነት ሽም ተደሊኻ ናትና እውን ክንጥቀም ንኽእል ኢና ብትግርኛ ማለት እዩ። ስለዚ ነቲ ናይ እብራይስጢ ሂብሩ ሽምስ ከም ዘለዎ ከይንወስዶ ናትና ናይ ትግርኛ ድዩ ናይ ብሌን ድዩ ናይ ባህልና ወሲኽና እንተተጠቀምናሉ ዝበለጸ ኮይኑ ይስምዓኒ። ብፍላይ ብድሕሪ ሕጂ ንወልድ ዘለና ብዝተኻለ መጠን ናተይ ቻለንጅ ናይ ቋንቋና ንመንነትና ዝገልጽ ኣሽማት እንተሃብናዮም ይምረጽ ማለት እዩ። ኣነ ንባዕለይ ኣብዚ ሕጂ በጺሐዮ ዘለኹ ቅድሚ ሕጂ ዝነበረ ኣይብልኒ። ሕጂ ግን ካብ ሕጂ ንደሓር ግን ንባህልኻ ንሕብረተሰብካ ዝገልጽ ነገር ክትጥቀም ኣጸቢቑ ጽቡቕ ኮይኑ ይስምዓኒ። I am sure ሽመይ ኣብ ገለ ፖይንት ሕጂ እውን ክቕይር እየ because I am not comfortable ናይ ሓደ ጻዕዳ ሽም ሒዘ ክኸይድ። So I'm gonna change it at some point. I'm not ready for it, but it's gonna happen. Why? ስለምንታይ ይቕይሮ ኣለኹ? Number one፣ ሽመይ ሽመት ኣይኮነን። It's just a name. I really don't care about it. ምስቲ ስምካ ፍሉይ ፍቕሪ ክህልወካ የብሉን። ምኽንያቱ ተማሂርካ ዘምጸኻዮ ዶክተር ወይ ከዓ ሰሪሕካ ዘምጸኻዮ ኮነሬል ወይ ገለ ኣይኮነን። እዚ just ሽም እዩ። ሓደ ሰብ ድርብይ ዘበለልካ ሽም ድማ እዩ። ብፍላይ ድማ ብጥምቀት ዝመጸ እንተኾይኑ ከምኡ እዩ። ስድራኻ ተመንዮም ሓሲቦም ዝሃቡኻ እንተኾይኖም I'm okay። ሪስፔክት ኣለኒ ንስለ ክብርኻ። ንኣብነት ኣብ ባህልና ኣሎ፣ ኣነ ብሌናይ ስለ ዝኾንኩ ንኣቦ ካብ ደቁ ንሓደ ሽም ኣቦኡ ይህብ እዩ። ስለዚ ወዲ ሓቦይ ሓደ ሕጂ ሜካል ዝበሃል ኣሎ፣ ሜካል ስለ ዝኾነ ኣባሓጎይ። ስለዚ ከምዚ እንድሕር ኮይኑ ትርጉም ኣለዎ፣ ይርዳኒ። እቲ ካልእ ግን ስቕ ኢሉ ካብ ገለ ዝመጸ ስለ ዝኾነ if you don't like it, change it። ዝኾነ ክፋል ናይ ህይወትኩም if you don't like it, change it። እሳ እያ እታ ዕላማ ናተይ። ዘይትፈትዎ ነገር ክትቅይሮ ተበገስ። እንታይ ገዲሽካ ትሽቑረረሉ? ቁጠባኻ ኣይትፈትዎን ኢኻ፣ ቀይሮ። ደረጃ ህይወትካ ኣይትደልዮን ኢኻ፣ ኣይፈተኻዮን፣ ቀይሮ። ሪሌሽንሽፕ ናትካ ከምኡ፣ everything። If you don't like your friends, change them። ክትቅይሮ ዘይትኽእል ነገራት ግን ኣሎ። ስድራኻ ስለ ዝጸላእካዮም ክትቅይሮም ኣይትኽእልን ኢኻ፣ ስድራኻ እዮም። ስለዚ ኣሎ ነገራት ከም ዘለዎ ክትቅበሎ ዘለካ፣ ኩሉ ነገር ኣይኮንካን ክትቅይሮ ዘለካ። እቲ ክትቅይሮ ትኽእል ዘይትፈትዎ ግን ቀይርዎ። እዚኣ እያ እታ መልእኽቲ ናትና። ዘይንፈትዎ ነገር እንተሎ ኣብ ህይወትና ዘሳቕየና ንቐይሮ። ናተይ ትምህርቲ ድማ ዝያዳ ነቲ ዘይንፈትዎ ነገር ንኽንቅይር፣ ንኽንልወጥ፣ ንኽንዓቢ እዩ እቲ ዕላማ ናይዚ ቻነል እዚ። ስለዚ እዛ ናይ ሎሚ ቪድዮ I hope ናብ ካልእ ትርጉም ዝወስድዋ ሰባት ኣይሰኣኑን እንድዮም። ንኻልኦት ሰባት ዌስተርን ኩኑ፣ ናብ ኣብዚ ኩኑ፣ ናብዚ ኪዱ ንምባል ኣይኮነን። ካብ ተመክሮ ናተይ ዘይትፈትውዎ ሽም እንተለኩም፣ ዘይትፈትውዎ ክፋል እንተለኩም፣ ክቕየር ዝኽእል ተኾይኑ change it። መንገዱ ኣለዎ and it's easy። ሓንሳብ ምስ ገበርካዮ ንህይወቱ ሪላክስ ዝገብረካ ተኾይኑ go for it ክብለኩም ይፈቱ። I hope ፈቲኹማ ክትኮኑ እታ መልእኽቲ። ተፈቲኹማ ላይክ ሃብዋ እታ ቪድዮ፣ ናብ ካልኦት ክሕግዞም ዝኽእል እዩ ዝበልኩሞ ሼር ክትብልዎ ትኽእሉ። ናይ ሎሚ ትምህርቲ ብሕጽር ዝበለ ኣብዚ ወዲና ኣለና። ኣብ ካልእ ኣርእስቲ ክሳብ ንራኸብ ሰሰናዩ ይምነየኩም። ደሓን ኩኑ ይብለኩም። ቻው።